كبري فساس محصنكي بزعا وشطاو طعناخي انتا ينال كاب محصنكي زوت زل فساس سونتكي زهبك زلو ناي طعنا ملقت مخانخه تفلط دو بسانكي زي تدلي انا وي فساس محصن عرس امنتك طفي فتت دو كمي عينت فساس محصنيو مس حمام ابلا زر كتحاز خئل كله كما زوت فساسي ملكت حمام ديو ازي ناي بزحات حواتنا حتو اذا حصر فيديو ملسي حيزات الكنلا سلام سيستر ميروي نزي channel سبسكرايب نزي فيديو دما شير بمقوار جمرو لومي بزعب حدا نقول لكم دك انستيو زي الشاقدة كنت مبزحتي اكزين مزراب زحفر بسيلو السمع كربسة قباك نزر عربين نسو دما بزعبا فساس محزنيو ብዙሕ ግዜ ኣብ ውሽጢ ክዳንኪ ፈሳሲ ምስ እትርኢ እዚ ሕማም ድዩ ጨና ኣለዎ ዶ ሕክምና ከድልየኒ ዶ ይኾን ኢልክ ክትጭነቕ ትኾኒ ፈሳሲ ማህፀን ንጥዕና ጓል ኣንስተይቲ ከም መስኮት እዩ ሰውነትኪ ገለ ነገር ጌጋ እንተሃልዩ ወይ ድማ ኩሉ ነገር ሰላም እንተኮይኑ ዝነግረኪ መንገዲ ጥዕና ማህፀንኪ እዩ ሎሚ እዚ ቪድዮ ክሳብ መወዳእታ እንተሪኸንዎ ንቡርን ዘይንቡርን ፈሳሲ ብኸመይ ከም እትፈልይ መዓዝ ሕክምና ከም ዘድልየኪ ከምኡ እውን ንጥዕና ማህፀንኪ ክትገብርዮም ዝግብኡኺ 5 ነጥብታት ክነግረኪ እየ ስለምንታይ ፈሳሲ ማህፀን ኣድላይ ኮይኑ ፈሳሲ ካብ ማህፀን ኣለኪ ማለት ሕማም ኣለኪ ማለት ኣይኮነን ብኣንጻሩ ምልክት ጥዕና እዩ ማህፀን ባዕሉ ንባዕሉ ዘፅሪ ብልሓት ዘለዎ ክፍሊ ኣካል እዩ እቲ ዝወፅእ ፈሳሲ ካብ ማህፀንን ካብ ጫፍ ማህፀንን ዝመፁ ሞይቶም ዝረግፉ ዋህያታት ከምኡ እውን ባክተርያታት ተሰኪሙ እዩ ዝወፅእ ኣብ ውሽጢ ብልዕቲ ደቂ ኣንስትዮ ላክቶባሲለስ ዝበሃሉ ፅቡቃት ባክተርያታት ወይ ድማ ኖርማል ፍሎራ ኣለዉ እዮም እዚኦም ከም ዘምዕኛ ኮይኖም የገልግሉ እዚኦም ባክተርያታት ላክቲክ ኣሲድ ስለ ዘፍርዩ እቲ ከባቢ ኣሲዲክ ንክኸውን ይገብሩ እዚ ማለት ከዓ ጎዳእቲ ባክተርያታት ወይ ፈንገስ ከይዓብዩ ይከላኸል ማለት እዩ ስለዚ ፈሳሲ ምርኣይኪ እቲ ስርዓት ምክልኻል ይሰርሕ ምህላው ዘርኢ እዩ ናይ ጥዑይ ፈሳሲ ማህፀን 4 ምልክታት ጥዑይ ፈሳሲ ማህፀን ካብ ወርሓዊ ዑደት ከተመርኪሱ ክቀያየር ይኽእል እዩ እዞም ዝስዕቡ ኣብነታት ምልክት ጥዑይ ፈሳሲ ማህፀን እዮም ቀዳማይ ብሕብሪ ደረጃ እንትንርኢ ንጹህ ከም ማይ ወይ ድማ ጻዕዳ ከም ጸባ ኣብ ውሽጢ ክዳንኪ ወይ ድማ ፓንትኺ ምስ ነቐፀ ቁሩብ ብጫ ሕብሪ ክሕዝ ይኽእል እዩ እዚ ድማ ንቡር እዩ ብመጠን ደረጃ ድማ ኣብ እዋን እንቋቑሖ ምውፃእ ወይ ድማ ቅድሚ ወርሓዊ ጽግያት መጠን ፈሳሲ ውስኽ እዩ ከምኡ እውን ኣብ እዋን ስፖርት ወይ ድማ ኣብ እዋን ምልዕዓል ስምዒት ፈሳሲ ካብቲ ዝነበረ ይውስኽ እዩ ብትሕዝቶ ደረጃ እንትንርኢ ድማ ሓንሳብ ቀጢንን ዝላገብን ይኸውን ሓሓሊፉ ከዓ ሕፍስ ዝበለ ይኸውን ኩነታት ጨና ኣብ ጥዑይ ፈሳሲ ማህፀን እንትንርኢ ድማ ጨና ይብሉን እንተሃለወ እውን ኣዝዩ ፎኪስን ብዙሕ ዘይርብሽን ጨና እዩ እቶም ኣብ ላዕሊ ጠቐስናዮም ምልክታት ጥዑይ ፈሳሲ ማህፀን ካብ ኮኑ ከመይ ዓይነት ምልክታት እንትርኢና ደኣ ናብ ሓኪም ንኸድ ወይ ከዓ ናይ ሕማም ኢልና ንወስዶ ኢልክን ምሕታት ግን ይተርፍ ሕዚ ናብቲ ክንጥንቀቐሉ ዝግባእ ነጥብታት ንምፃእ ሕብሪ ፈሳሲኺ ካብ ዝተለመደ እንተተቐይሩ ናይ ረኽሲ ወይ እውን ኢንፌክሽን ምልክት እዩ ጻዕዳ ዝረገ እዚ ፈሳሲ እዚ ጻዕዳ ኮይኑ ግን ከዓ ከም ርግኦ ጸባ ዝተቆራረፀ እንተኮይኑ መብዛሕትኡ ግዜ ናይ ፈንገስ ምልክት እዩ ምስኡ ድማ ሓያል ምሕኻም ማህፀን ክኸትል ይኽእል እዩ ሓሙኽሽታይ ወይ እውን ቀጢን ጻዕዳ ዓሳ ዝመስል ሕማቅ ጨና እንተሃልይዎ እዚ ምልክታት ባክተርያል ቫጂኖሲስ ክኸውን ይኽእል እዩ እዚ ዝኸውን እቶም ጽቡቃት ባክተርያታት ክቕንሱን ከለዉ እዮም ካልእ ሕብሪ ፈሳሲ ማህፀንኪ ቀጠልያ ወይ እውን ብጫ እንተኮይኑ መብዛሕትኡ ግዜ ብናይ ወሲብ ረኽሲ ማለት እውን ሕማም መብስቦ ኢልና ንፅውዖ ከም ትራኮሚኖሲስ ዝመፅእ ኮይኑ ምስኡ ድማ ቁስልን ቃንፃን ክህልዎ ይኽእል እዩ ኩሉ ግዜ ኣብ እዋን ፀታዊ ርክብ ዘይምቾትን ድሕሪ ፀውታዊ ርክብ ድማ ምድማይን እንተሃልይኪ ምስ ካንሰር ጫፍ በሪ ማህፀን ክትሓሓዝ ስለ ዝኽእል ኣቐዲምኩ ምርመራ ምግባር ብልህነት እዩ ቡናማ ደማዊ ወይ እውን ረሳሕ ደም ዝመስል ካብ ወርሓዊ ጽግያት ክወፃእ ደም ዝተሓወሰ ፈሳሲ እንትህልይኪ ብዝተፈላለዩ ምኽንያታት ክኸውን ስለ ዝኽእል ሓኪም ክትርእዮም ካብ ዘለውኺ እዩ ሕዚ ድማ ንጥዕና ማህፀንኪ ክትገብርዮም ዘለውኺ 5 ጥንቃቐታት ብዝርዝር ክነግረኪ እየ ብዙሕ ግዜ ንሕና ንገብሮም ስሕተታት ንረኽሲ ይጋብዙና እዮም ኩሉ ግዜ ዝምኽራ ምኽረ ኣላ ማህፀንኪ ብዝኾነ ናይ ሳሙና ምህርቲ ወይ ሻወር ሻምፖ ክትሕፀቢ የብልክን እዚ እቲ ተፈጥሯዊ ፒኤች ስለ ዘበላሽዎ ንባክተርያታት ምቹ ባይታ ይፈጥር ብግዳም ጥራሕ ብማይ ምሕፃብ እኹል እዩ እቲ ካልኣይ ናይ ውሽጢ ክዳን እዩ ወትሩ ካብ ጡጥ ዝተሰርሐ ክኸውን ኣለዎ ሰንተቲክ ክዳውንቲ ኣየር ስለ ዘየሕልፉ ረሃፅን ረስሓትን ዓሚቖም ስለ ዝሕዙ ናይ ረኽሲ ምኽንያታት ይኾኑ እዮም ሳልሳይ ፅሬት ምሕላው ድሕሪ ሽንቲ ብሓፈሻ ድሕሪ ሽንቲ ቤት ምኻድ ክትሕፀቢ ከለኺ ካብ ቅድሚት ናብ ድሕሪት ተሓፀቢ
እዚ ካብ ማዕኮር ዝመጹ ባክተርያታት ናብ ማህፀን ከይኣትዉ ይከላኸል። 4 ኣጠቓቕማ ፓድ ወይ ሞዴስ ኣብ እዋን ጽግያት ንነዊሕ ሰዓታት ሓደ ፓድ ኣይትጠቐሚ። ብውሕዱ በብ4 እስካብ 6 ሰዓታት ዘሎ ቀይሪ። 5 ብዝኸኣልክዮ ኣመጋግባኺ ምስትኽኻል ከም ርግኦ ዝበሉ ፕሮባዮቲክ ዘለዎም ምግብታት ምምጋብ ነቶም ጽቡቓት ባክተርያታት ንኽዓብዩ ስለ ዝሕግዝ ኣብዚሕኺ ተመገቡ እዩ። ክቡራት ኣሕዋተይ ሰውነትክ ንባዕሉ ይዛረበክን እዩ ክትሰምዕኦ ጥራሕ እዩ ዝደሊ። እዚ ቪድዮ ሓጋዝ ኮይኑ ከም እትረኽብዮ ተስፋ ይገብር። እዞም ምልክታት እንተሃልዮምክን ከይሓፈርክንን ግዜ ከይወሰድክንን ናብ ሓኪም ብምኻድ ተመርመራ። ጥዕና ጓል ኣንስተይቲ መሰረት ጥዕና ሕብረተሰብ እዩ። ሕቶ ወይ ተመሳሳሊ ክሰርሐልክን እትደልያ ርእስቲ እንተሃልዩ ኣብ ኮሜንት ግለጻለይ። ነዚ ቪድዮ ላይክ ብምግባር ንብዙሓት ኣሕዋትና እውን ክበጽሕ ሓግዛና። ንቐጻሊ ተመሳሳሊ ቪድዮታት ንምርኣይ ከዓ ሳብስክራይብ ብምግባር ኣይትረስዓ። የቐኒየለይ ሰላም ጥዕና ንኹሉ ወዲ ሰብ።